ሕጂ መበል 118፣ درس 118፣ 118 ደርስ። ንሱ ናይ ጽሕፈት ከመይ ጌርና ኩሉ ሻዕ ከም ትፈልጥዎ እንታይ ሽሙ እዩ ዝነግረና፣ እንዳምሃረ ከመይ ጌርና ከም ንጽሕፍ እቲ ሕሩፍ ክውዳእ፣ ላኑ ካብ ኣሊፍ ባታ ጀሚሩ ኩሉ ኦልሞስት ሕጂ ወዲናዮ ንክንውድኦ ቀሪብና ኣለና። ሕጂ ታ ኣምፂኡልና ኣሎ። ታ እንሀለት፣ ታ መጀመርያ፣ ታ ፈትሓ፣ ታ ከስራ፣ ታ ደማ። ታ ፈትሓ እንተኮይና ታ እብል፣ ታ ከስራ እንተኮይና ቲ፣ ታ ደማ እንተኮይና ቱ። ግን እዚ ሓፂር እንታይ ሽሙ 1 ሰከንድ፣ ታ ቲ ቱ። ክንውሖ እንተደልየ ታ ክብል እየ፣ ኣለፍ ክውስኽ እየ፣ ቲ። እዚ 3 ሰከንድ፣ ቱ ዋው ክውስኽ። ኣብዚ ግን ሓፂር እዩ፣ ታ ቲ ቱ። ተዝኪራ፣ ተዝኪረቱን ወይ ተዝኪራ። ተዝኪራ፣ ተዝኪራ ቲኬት ክትኸውን ትኽእል፣ ተዝኪራ ድማ ምዝካር ክትኸውን ትኽእል። ተዝኪራ፣ إن هذه تذكرة بالرب العالمين ኣብ ቁርኣን ምዝካር፣ إن هذه تذكرة ወይ ተዝኪራ ድማ ቲኬት እዩ። ክልተ ዓይነት። ትምሳሕ፣ ትምሳሕ ሓርገጽ፣ ትምሳሕ። ቱፋሕ፣ ቱ፣ ቱፋሕ፣ ቱፋሕ መለ፣ ቱፋሕ። ኣብዚ ኸ ባእ፣ ኣብዚ ኣለፍ ኤ ቤ ማለት እዩ። ኤ ቤ፣ ኤ ቤ፣ ኤ ቤ፣ ኤ ግሩፕ ኤ ብታ ሂቡና ኣሎ። ግሩፕ ቤ ገይን ሂበና ኣሎ። ገይን፣ ገይን ኣብ መጀመርያ፣ ገይን ኣብ ማእኸል፣ ገይን ኣብ መጨረሽታ። ገይን እንሀለ ድሕሪ እዚኦም ሽዱሽተ ሕሩፍ ከምዚኣ ንበይና እያ ትመጽእ። ድሕሪ እዚኦም ሽዱሽተ ዝበልናዮም ሽዱሽተ ሕሩፍ፣ ራ፣ ዘይ፣ ዳል፣ ዛል፣ ኣልፍ፣ ዋው። ድሕሪ እዚኦም ሽዱሽተ ሕሩፍ ከም ዘላ ትመጽእ። ከምዚኣ ንበይና፣ ላኣኑ ይትለግብን እያ ምስኦም። ከምዚኣ ትመጽእ። ምስ ካልእ ሕሩፍ ኩሉ ሻዕ ኣብ መጨረሻ እንተመጽያ ከምዚኣ ትኸውን። ኣብ ማእኸል እንተኮይና ከምዚኣ። ኣብ መጀመርያ ድማ ብከምዚ እቲ ቅርጺ ናይ ቀይን እዩ ዝነግረና ዘሎ። እንሀለ ሕጂ መጀመርያ ገርብ፣ ገርብ፣ ገርብ። ድሕሪ እዚኦም እንተመጽያ፣ ድሕሪ እዚኦም ሽዱሽተ ሓርፍ ድሕሪ እዚ እንተመጽያ ንበይና እያ ትዓልብ፣ ንበይና ትወርድ ከምዚ ናይ ኣሌፍ ባታ። ኣብ ቅድሚት እንተመጽያ ግን፣ ቅድሚ እዚኦም ሓርፍ እንተመጽያ ግን ትለግብ እያ ከምዚ። ገርብ፣ ገርብ ማለት ዌስት ወይ ምዕራብ። ሰጊር ንእሽተይ። ሩሱቕ፣ ሩሱቕ ሪስት፣ ሩሱቕ እንሀለ ገይን ኣብዚ ረጊባ ኣላ። ሩሱቕ ምስ ሲን ስለ ዝለገበት ከምዚ ኣምጺዋ ኣሎ። ኣብዚ ኸ ፋርቕ፣ ፋርቕ ኤምቲ ወይ ፋርቕ ወላ ሓንቲ ዘይብሉ። ፋርቕ እንሀለ ድሕሪ ራእ ስለ ዝመጸት ንበይና ወሪዳ ኣላ ኣብዚ። ፋርቕ። ገርብ፣ ሰጊር፣ ሩሱቕ፣ ፋርቕ። ምስ ኩሉ ሓርፍ ብጀካ እዚኦም ሽዱሽተ ሓርፍ ኣብ መጨረሽታ እንተመጽያ ትለግብ ከምዚኣ። ኣብ ማእኸል እንተመጽያ ከምዚኣ። ኣብ ማእኸልን ኣብ መጨረሽታን ሓደ እዩ ትመስል። በስ ኣብዚ ስለ ትውዳእ ከርቭ ንገብር። ኣብዚ ግን ኣየለን። ሰጊር። እዚ ፕራክቲስ በስ ምጽሓፍ ማለት እዩ። ካልእ ወላ ሓንቲ የለን። ተረዲእና ንጽሕፎ ኣለና፣ ክንዝክር ኣለና። እንተ ደኣ ሕጂ ካልእ እንተ ደኣ ዝኾነ ነገር መጺእና፣ ገይን ወዓይን ሓደ እዩ። ዓይን ድማ ከምኡ። ዓይን ብደይ ነጥቢ ከምኡ። ከምዚ ሕጊ ናይ ገይን እዩ ዝኸይድ ምስኡ ኣብ ጽሕፈት። وهذا للكتابة። ሕጂ ብተድሪባት ክንኣቱ ኢና። التدريب الأول። ما تغلطوا፣ ጌጋ ኣየድልን እዩ እዚ። ለኣኑ እቲ ዝበልናዮ ተድሪባት ኩሉ ንሱ እዩ ዝመጽእ ዘሎ። ፈቲ ንጡቕ ጽቡቕ ክኸውን ኣሎ። ስፔሻሊ እዚኣ ታእ ምስ ፈትሓ፣ ታእ ምስ ከስራ ወይ ታእ ምስ ደማ፣ እዚታት ክንመልኮ ኣለና። قام بكر وقامت أيوة، قامت فاطمة. ما شاء الله، صحيح. قام بكر፣ በክሩ ጠጠው ኢሉ፣ وقامت فاطمة ድማ፣ ፋጥማ ድማ ጠጠው ኢላ። أيوة. وقف بكر። ኖ፣ እዚኣ ቃፍ 1 ሰከንድ ሃባ። ፋእ 1 ሰከንድ ሃባ። وقف። أيوة. أيوة. ووقف بكر. أيوة. ووقفت فاطمة. أيوة. ሕቶ ኣቡ ዓብደል፣ ሕቶ ንዓኻ። እዚኣ ዋ እንታይ እያ እዚኣ? እንታይ እዚኣ ዋ፣ እዚኣ ዋ እንታይ እያ ድማ? ንገረኒ፣ ክልቲኡ። ሓንቲ። እቲኣ ሓንቲ እዚኣ? حرف العطف። ኣይዋ፣ ሓርፍ እያ። እወ፣ ሓርፍ እያ፣ መዛመዲት እወ። እዚኣ ኸ وقفت? وقفت ድማ ምስታ ቃል ዘላ እያ። ዘላ እያ። ማሻኣላህ። وقفت ጠጠው ኢላ ማለት እዩ። ኣይዋ፣ ካብቲ ፍዕል፣ ፓርት ናይ ፍዕል እያ እዚኣ وقف። مش كده؟ እወ። ኣይዋ፣ ማሻኣላህ ዓለይክ። ኮይስ። ሕጂ ተፈሊጥና ክልተ ዋ፣ እዚኣ ዋ ሓርፍ እያ። እዚኣ ግን ፓርት ናይቲ ፍዕል፣ ካብ መሰረት ናይቲ ፍዕል እያ። وقف ክብል እንከሎ። እዚኣ እታ ኸ እንታይ እያ? እሳ ድማ ናይ ምንሹ ማለት እያ። ናይ ነስብ ኣይኮነትን፣ ናይ ተድሚር እያ። ናይ ምልክት ናይ እንታይ እያ? وقفت ክብል እንከለኹ። وقفت ንሳ ነታ ጓልቲ ንዓኣ። ምልክት ናይ ደቂ ኣንስትዮ ትህብ ዓይነት እንታይ እያ? ምሽ? እወ፣ እወ። እንታይ ይብልዋ? ተእኒስ ይብልዋ። ተእኒስ ማለት ሙኣነስ ማለት እዩ። ኣንስትዮ ተእኒስ፣ ተእኒስ ትበሃል። ሕጂ ኣብ ሰለስተ እንተመቒልና እዚ ووقفت፣ ዋ እዚ ሓርፊ ኢልና፣ እዚ ግሩፕ እዚ وقف፣ እዚ ፍዕል እዩ ንበይኑ። እዚኣ ድማ ተእኒስ። ووقفت ክብል እንከለኹ ከፈላልዮ ከምዚ ኣናላይዝ ክገብሮ እንከለኹ፣ ዋ እዚኣ ሓርፊ ዓጥፍ ኢልካ፣ وقف ፍዕል እያ፣ ታእ ድማ ታእ ናይ ተእኒስ ኢሻራ እያ። ማሻኣላህ። ووقف بكر ووقفت فاطمة. كتب بكر وكتبت فاطمة. طيب፣ ሕቶ ኣቡ ዓብደላ። ሕጂ ፍዕል ኣውጻለይ ካብዚ። ጀስት እቲ ፍዕል ንበይኑ። كتب። كتب፣ ኣይዋ፣ እዚ እቲ ፍዕል። ካፍ፣ ታእ፣ ባእ፣ እዚ እቲ ፍዕል። እዚ እቲ ፍዕል። እዚ ጥራይ ፍዕል። እዚ ዋው ከም ዝበልካኒ እንታይ? ሓርፍ ዓጥፍ። ሓርፍ ዓጥፊ። እዚኣ ታእ ኸ? ታእ ተእኒስ። ታእ ናይ ስኩን እያ። ናይ ግድን ምስኣ ክትመጽእ የብላን። كتب ፍዕል እዩ። እዚኣ ታእ ፋጥማ ስለ ዘላ እያ መጽያ እምበር፣ ወዲ ተዝኸውን ኣብዚ ከክንዲ ፋጥማ እዚኣ ታእ ኣይምመጸትን ነይራ። لأن ኢሻራ ናይ ምልክት ናይ ደቂ ኣንስትዮ እያ። وكتبت فاطمة። ማሻኣላህ። ثالث። قرأ سعيد وقرأت فاطمة. أيوة. قرأ سعيد، سعيد ቀሪኡ፣ وقرأت فاطمة. أيوة. توضأ الأب وتوضأت الأم. ድገማ፣ توضأ توضأ الأب. እዚኣ ሓጻር። الأب. ኖ፣ ኖ፣ እዚኣ ሓጻር። 1 ሰከንድ። ኦኬ። توضأ الأب. ኖ፣ ሓጻር ኣለፍ። توضأ الأب. أبو። እንተ ኢልካ ከይተንውሓ። توضأ الأب. توضأ الأب. أيوة. وتوضأت الأم. أيوة، وتوضأت الأم. أيوة، ሕጂ እዚኣ ታእ እንታይ ዓይነት ታእ እያ? ተእኒስ። ታእ ተእኒስ ኣብ ኡም ስለ ዝኾነት። ግን መብዛሕትኡ توضأت الأم ኣይንብልን ኢና። ኢቭን ዞ ታእ ተእኒስ እያ። ንምንታይ توضأت ንብል? ንምንታይ توضأت ንብል? ንምንታይ توضأت الأم ዘይበልና? ንምንታይ መስለካ توضأت ንብል? لأنه እዚኣ ኣለፍ ንኸይነድምጻ፣ እዚኣ ንኸይትድመጽ ኣብቲ ሕጊ፣ እዚኣ ኣለፍ ኣብ መንጎ ክልተ እንተመጽያ ኣይትድመጽን እያ። ሕጂ እዚኣ ንኸይነድምጽ ኣብዚ ድማ ስኩን ኣሎ። توضأت ال ክብል እንከለኹ። ሕጂ ካብ ስኩን ናብ ስኩን ክኸይድ ኣይክእልን እየ። That's why ነዚኣ ከስራ ሂበ توضأت ال ዝብል ዘለኹ። أيوة. እምበር ንሳ ናይ ስኩን እያ። توضأت الأم. توضأت الأم. أيوة. ኦኬ። قام بكر وقامت فاطمة. أيوة. قامت فاطمة. ما شاء الله. درس بكر ودرست زينب. أيوة. እዚ ኩሉ ሕጂ ኢሻራ ናይ ሙኣነስ እዩ። درست ዘይነብ ስለ ዘላ፣ ፋጥማ ስለ ዘላ፣ الأم ስለ ዘላ፣ ታእ መጽያ። ما شاء الله. جلس سعيد وجلست خديجة. أيوة. معنى ممكن. جلس سعيد، سعيد ኮፍ ኢሉ፣ وخديجة ከማን ኮፍ ኢላ ማለት። أيوة. ما شاء الله. شرب الولد وشربت البنت. أيوة. وشربت. እቲ ቆልዓ ሰትዩ፣ وشربت البنت፣ እታ ጓል ከማን ሰትያ ማለት። أيوة. ሕጂ ሕጂ ኣብዚ ኡስታዝ፣ تفضل. وشربت البنت. البنت እያ ዘላ ሕጂ ደማ። እወ። ከም ስኩን ጌርና ነንብባ ወላስ ከምዚ? እወ። እንተ ደኣ ጠጠው ክትብል እንተ ደሊኻ البنت ትብል፣ ግን ናይ እቲ ናሕው መን እያ ዝሰተየት? البنت. البنت። ካብ እቲ ፍዕል ዝገበረ ኩሉ ሻዕ ደማ ኣለዎ። ብደማ እዩ ዝመጽእ። ሕጂ خديجة ኢልና ንምንታይ? لأنه እቲ ስራሕ ዝገበረት ኸዲጃ እያ። ዘይነቡ ኢልና ደርስ ዝገበረት ዘይነብ እያ። ፋጢመቱ ኢልና ጠጠው ዝበለት ፋጢማ። እቲ ፍዕል ዝገብር ሰብ ኩሉ ሻዕ ነቲ ፍዕል ዝገብር ሰብ ነዚ እንታይ ንብሎ? ኣብ ቦታ ናይ ፍዕል ፋዕል ንብልዎ። ፋዕል እንተኮይኑ ኩሉ ሻዕ ደማ ክህልዎ ኣለዎ። ኣሎ። ኣይዋ፣ ደማ። ብጀካ እንተ ደኣ ከምዚ ሙሳ፣ ዒሳ ዓይነት ሽም እንተመፅዩ ደማ ይረኣየን እዩ፣ ግን ቦታ ናይ ፋዕል እዩ ዘሎ። ኦኬ። وشربت البنت. تفضل. أسمعت الأذان؟ نعم، سمعت. شربت الماء؟ نعم، شربت. أكتبت الدرس؟ الدرس؟ نعم، كتبت. نعم، نعم، كتبت. طيب، أم كريم፣ ሕቶ። እዚኣ ኣ እንታይ? እዚኣ እንታይ ኣ? እንታይ ዓይነት ኣ? ትርጉም أسمعت الأذان? ሰሚዕካ ዶ ኣዛን? እወ፣ ሰሚዐ። نعم، سمعت. أشربت الماء? ማይ ሰቲኻ ዶ? نعم. نعم، شربت. እወ፣ ሰትየ። أكتبت الدرس? ከቲብካዮ ዶ እቲ ድሩስ? نعم، ከቲበዮ። ከቲበ። كتبت. ኣይዋ። ሕጂ ኣብዚ ኣ እንታይ? أسمعت እንታይ ኣ? እዚኣ ናይ ሕቶ። ናይ ሕቶ። ናይ ሕቶ እያ። ከምዚ هل ማለት እዩ። እዋ። ፍዕል ኣበይ ይውዳእ? እቲ ፍዕል ኣበይ ኣሎ ሕጂ? ኣርእኒ። ሕጂ ንሕና ኣብዚ እንታይ ኣለና? ኣሌፍ፣ ሲን፣ ሚም፣ ዓይን እንታይ ኣሎ? ክሳብ ኣበይ እቲ ፍዕል? ስጋዕ ታእ። ኖ፣ ኖ፣ ታእ ፍዕል ኣይኮነን። أسمع። እወ፣ እዚ እዩ ፍዕል። سمع፣ سمع። ሲን፣ ኣይዋ። ሚም፣ ዓይን፣ እዚ እዩ ፍዕል። ዓይን። እዚኣ ኸ ታእ እንታይ እያ? እንታይ ትነግረኒ ኣላ? እንታይ እያ እዚኣ ታእ? ንዕኡ ናይቲ እዚኣ ታእ ፕሮናውን እያ፣ ደሚር እያ። እወ። ንዑ ትምልክት። ነቲ ሕቶ፣ እወ፣ سمعت፣ ሰሚዕካ ዶ? ንዑ እየ ዝዛረብ ዘለኹ። سمعت الأذان። نعم፣ እዚ ኣብዚ ኸ ፍዕል ካበይ ካበይ? ኣብዚኣ سمعت። እዚኣ نعم። سمع፣ ስጋዕ ሚም። ሲን፣ ሚም፣ ሲን፣ ዓይን። ኣይዋ፣ እዚአን እየን ፍዕል። እዚአን ሲን፣ ሚም፣ ዓይን። እዚኣ ኸ ታእ እንታይ እያ ትነግረኒ ዘላ? ቱ፣ سمعت። ደሚር እያ። ደሚር ክብል እንከለኹ ፕሮናውን ማለት እዩ። ደሚር ናይ መን ደሚር እዩ ግን? ንመን ዝገልጽ እዩ? سمعت። ንዑ እየ ዝሓቶ ዘለኹ። እዚኣ ታእ ንዑ እየ ዝሓቶ ዘለኹ። أسمعت፣ ንስኻ سمعت الأذان። ኣብዚ ሕጂ ኣነ ምልስ ኣለኹ። نعم سمعت እብል ኣለኹ። እስኪ ብትግርኛ ተርጉምለይ። نعم سمعت። እወ ሰሚዐ። ኣይዋ፣ እወ ሰሚዐ። እዚኣ ሰሚዐ፣ እዚኣ ታእ ሰሚዐ። መን እዩ ዝብል ዘሎ? ኣነ ነብሰይ። ኣይዋ፣ ኣነ። እዚኣ ሕጂ ቱ ኣነ። ኣነ፣ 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 أنا ማለት እዩ። أنا። ሕጂ እዚኣ ቱ أنا ማለት እዩ። سمعت أنا። እወ፣ ሕጂ እዚኣ ታእ ግን أنا ኣይኮነትን። እዚኣ ታእ ንዓኻ፣ ነቲ ካልእ እየ ዝሓትት ዘለኹ። ዝሓትት ዘሎ። ኣይዋ፣ ታእ ወቱ ይፈላለ እዩ። እዚ ሕጂ እንታይ ይበሃል? እዚ ደሚር ይበሃል፣ እዚ ደሚር ይበሃል። እዚ ፍዕል እዩ ዝበሃል። እቲ ቅርጺ ናይ ዘረባ ማለት እዩ። تفضل። ኣብዚ ኸ? ከምኣ ድማ። እዚኣ ኸዓ ከምኣ። أشربت الماء? ማይ ሰቲኻ ዶ? نعم شربت. نعم شربت። ኣነ ሰትየ። እወ፣ ኣነ ሰትየ። እወ፣ ሕጂ እቲ ታእ ከየጋግየና፣ እዚ ተድሪብ ሕጂ መብዛሕትኡ ንምንታይ እዩ ዝደግሞ ዘሎ? እቲ ታእ፣ ታእ ፈትሓ ወታእ ደማ ክኸውን ከሎ ክንፈልጦ ኣለና። شربت እንተ ኢለ ኣነ ሰትየ ማለት እዩ። أنا። أشربت ግን ንስኻ። ያ፣ ደሚር እዩ እዚ። እዚ ደሚር እዩ፣ እዚ ደሚር እዩ። ግን ቱ ወታእ ብኸምኡ እዩ ዝደግሞ ዘሎ እንተ ደኣ ኣስተባሂልና ኣብዚ። እዚ ብስኩን ሂቡና ታእ ተእኒስ። ሕጂ እንታይ ክነግረና ደልዩ እዚ ደርስ? ሰለስተ ዓይነት ታእ ሂቡና። ሓንቲ ታእ ብስኩን፣ ሓንቲ ታእ ብፈትሓ፣ ሓንቲ ታእ ብደማ። እዚ ከነጻርዮ ኣለና። ዛትስ ዋይ ዝደግሞ ዘሎ። أشربت الماء؟ نعم شربت። ኣብዚ ግን ስኩን ጥራይ ናይ ደቂ ኣንስትዮ ዝነግር። ሰለስተ ዓይነት ታእ ወሲድና ኣለና። ታእ ብስኩን እንተመጺኡ ታእ ተእኒስ ንብሎ፣ ኢሻራ ወይ ሳይን ናይ ደቂ ኣንስትዮ ማለት እዩ። ፋጢማ፣ ኸዲጃ፣ ገለ ምስኦም መጺኡ ስኩን ስኩን። ኣብዚ ግን أسمعت ንዑ እየ ዝሓትት ዘለኹ። ሰሚዕካ ዶ ንስኻ الأذان? ኣብዚ ንሱ ክምልስ እንከሎ نعم سمعت ማለት نعم سمعت أنا ማለት እዩ። ኣብዚ تفضل። أكتبت الدرس؟ أيوه. ጽሒፍካ ዶ እቲ ድሩስ? نعم كتبت። ሕጂ እዚኣ ሕጂ ዘይፈልጥ፣ ዓረብ ዘይፈልጥ ካብ ምንታይ ትፈልጥዮ? أكتبت الدرس እንተልክዮ نعم كتبت ክብለኪ እዩ። ጌጋ ኣይከውንን እዩ ፈጺሙ። እወ። نعم كتبت ማለት እዚ خلاص ገና ማለት እዩ። ما فاهم تاء وتو እንታይ እቲ ፍልልይ ናቱ? ሕጂ نعم كتبت። نعم. أتودعت الآن؟ أتودع። እዚኣ ነዋሕ እያ ኣለፍ። እዚኣ ኣለፍ እዚኣ። أتودعت الآن؟ እዚኣ ኣንውሕ እያ። أيوه. أنا. أيوه. أتودعت الآن، لأنه الإشارة ናይ ምንዋሕ ሂቡና ኣሎ እዚኣ። صح، صح. أتودعت. أنا. نعم تودعت. أيوه. ውዱእ ጌርካ ዶ? እወ ውዱእ ገይረ። أيوه. أغسلت يدك؟ ገና ተመለስ እያ። أغسلت يدك؟ أيوه. أغسلت يدك؟ نعم غسلت. نعم غسلت. ተሓጺብካ ዶ ኢድካ? እወ ተሓጺበ። أمسحت رأسك؟ نعم مسحت. أيوه. ጨጉርኻ ኣመን ርእስኻ ደሪዝካዮ ዶ? يعني ደሪዝካዮ ዶ? እወ ደሪዘዮ። أبدأت الوضوء؟ نعم بدأت. أيوه. ኦኬ፣ ሕጂ እንታይ ማለት እዩ أبدأت الوضوء? ተርጉምልና። ውዱእ ጌርካ ዶ ወይ ውዱእ ጀሚርካ ዶ? እወ ጀሚረ ወይ ውዱእ ገይረ። ጀሚረ፣ እወ፣ بدأت። أقرأت الكتاب? እዚኣ ሕጂ كتاب ዲና? እወ፣ እወ፣ እወ። كتب እንተ ኢልክ እዚኣ ኣለፍ ስለ ዘላ ኣይትኸውንን እያ። أقرأت الكتاب؟ نعم قرأت. نعم قرأت. أسمعت እዚኣ ተጋግዮም ኣለዉ። ጽቡቕ ኣለኺ። أسمع እንታይ? أسمعت ተጋግዮም ኣለዉ። እዚኣ أسمع። أسمعت لأنه እዚ እንተስተባሂልኪ أقرأ ስኩን ነይራ። أبدأ ሕቶ ስለ ዝኾነ እዩ። ረኣይ ሕጂ እዚ። لأنه أمسح ስኩን እያ እዚኣ። ሕቶ ኢኺ ትሓቲ ዘለኺ። أغسل እነ ለዚኣ ጽቡቕ ገይሮም ኣምጺኦማ ስኩን። ኣብዚ ግን ስኩን። ኩሉ أتوضأت، أغسلت، أمسحت، أبدأت ትሓቲ ኢኺ ዘለኺ። أقرأت እዚኣ ድማ ስኩን እያ ነይራ፣ ፈትሓ ብጌጋ ገይሮም። أسمع። ሕጂ ንገርኒ፣ ዘርዝርለይ እዚ ሕጂ ክንደይ ሓርፍ ኣለኒ ኣብዚ? واحد፣ ሓደ፣ ኣለፍ ሓደ ኣሎ፣ ሲን ክልተ፣ ሚም ሰለስተ፣ ዓይን ኣርባዕተ፣ ታእ ሓሙሽተ። ሓሙሽተ ሕሩፍ መጺኡ ኣሎ። እቲ ሓሙሽተ ሕሩፍ ኩሉ ፍዕል ኣይኮነን፣ ኩሉ ደሚር ኣይኮነን፣ ኩሉ በብዓይነት እዩ። በስ ብሓደ ስለ ዝመጸ ከም ዘረባ ንዘይፈልጥ ሰብ እንታይ እዚ ሕጂ እንታይ ክብሎ ገለ እዩ ዝብል። ሕጂ ንስኺ ካብቲ ደርስ ዝወሰድናዮ ስለ ጽቡቕ ጌርና ስለ ዝኸድና ዘርዝርለይ። እዚኣ ኣለፍ እንታይ እያ? እዚኣ ኣለፍ ናይ ሕቶ ምልክት ናይ ሕቶ እያ። ናይ ሕቶ እያ፣ ኢኳልስ هل፣ ከም هل ማለት እዩ። ኦኬ፣ ወዲእና እዚኣ። እዚኣ እቲ ፍዕል ካበይ ይጅምር፣ ኣብ እንታይ ይውዳእ? እቲ ስትራክቸር ናይ ፍዕል። እታስ ሲን፣ ሚም፣ ዓይን። ሲን፣ ሚም፣ ዓይን። እዚኣ ብሓደ ከምጽኣ እንከለኹ እንታይ ትኸውን ኣላ? سمع። ፍዕል እያ፣ سمع። እዚኣ ኸ ታእ ንበይኑ ምስኡ ለጊባ መፅያ ከም ፅሕፈት ማለት እዩ። ግን እቲ ማዕና እታ ፍዕል ኣይኮነትን። እንታይ እዚኣ? أسمعت። እዚኣ ድማ ነቲ ትሓቶ ዘለኻ ትገልጽ ፕሮናውን سمعت። እታ ንበይና ንዕኡ ኢሻራ ትህብ። እወ፣ ሕጂ ብዓረብ እንታይ ትበሃል እዚኣ? ضمير ضمير المخاطب። المخاطب። مخاطب ማለት ነቲ خاطب ማለት ተዛሪብዎ፣ ነቲ ንዛረቦ ዘለና ተመኽኒያ። ضمير المخاطب። مخاطب። ضمير المخاطب ነቲ ንዛረቦ ዘለና ሰብ ضمير ትበና። أسمعت الأذان። እዚ ድማ ኣዛን ኣዛን እዩ ንፈልጦ ኢና። ኣብዚ ኸ? نعم። እወ፣ ሰሚዐ፣ እታ سمعت፣ እታ ክስታይ ከምታ ዝበልናያ ሲን ሚም ዓይን። ሲን ሚም ዓይን ኣብዚኣ ድማ ንሳ እያ፣ سمع ፍዕል እያ። እዚኣ ድማ ድማ ኸ? ድማ ንዓነ ንነፍሰይ። ኣይዋ፣ ሕጂ እንታይ ትበሃል? እዚ ንፍለጦ ሕጂ። እዚኣ ቱ እንታይ ትበሃል? ኩሉ ضمير እዩ። ضمير ማለት ፕሮናውን ከክንዲ ካብ أنا ዝብል ወይ ንስኻ ካብ ዝብለካ ታ ብታ እየ ዝጥቀም ዘለኹ። سمعت፣ سمعت ብል ኣለኹ። ቱ ضمير እያ። እንታይ ዓይነት ضمير ይበሃል ብዓረብ? ضمير ال መን እዩ እቲ ዝዛረብ ዘሎ እዩ ምሽ? سمعت ክብል እንከለኹ ኣነ እየ ዝዛረብ ዘለኹ ምሽ? እወ። ሕጂ እንታይ ይበሃል ነዚ? ضمير المتكلم። ኦኬ። ضمير المتكلم። ኦኬ። المتكلم እቲ ዝዛረብ፣ ነቲ ዝዛረብ ዘሎ ተመኽኒታ እያ። سمعت ክብል እንከለኹ ኣነ المتكلم፣ ኣነ እየ ዝዛረብ ዘለኹ። ብኸምኡ እንታይ ይብልዎ? ضمير ፕሮናውን ናይ ዝዛረብ ዘሎ ተመኽኒያ። سمعت። ኣብዚ ግን ታ እንተኾይና ضمير ናይቲ ንዛረቦ ዘለና ሰብ፣ المخاطب፣ ነቲ ንኻጥቦ ዘለና።